ለእግዚአብሔር መምህርና ለመስሆን ስለማላሁ ለረፍቱ ያለ ሕይወት የስማዕና እዚህ ማናጸረ መንፈሳዊ ሀገራዊ በዓላትና አብነትና ጥበትና ለተመስክርበት ግበታትን የምኳኑ ክብር መስቀልን ጸጋን የመስቀል መጽሐፍ ንኩልና ለእግዚአብሔር በረመን በሕይወትን ዘውትር ምኳኑ ስለተበለ የጥና ቆመ ከዚህ ዝሙጥን ለያመና አኑራና ኦርቶዶክስ ተዋሕዶ ቸርች Your Excellency Sheikh Saile, Governor of Central Region, Your Excellency Sheikh Salim Ibrahim, Eric Ryan Mufti, Your Excellency Mr. Yosef Khaled, Sulta Legisum Senyum, Sheikh Barihu Pordian, Sheikh Barihu, Berrata Azim Shfatsamuka, Nikur Amahadari Naizoa Ma'akel Atosaibu, ለዚህ በዓል እዚህ ፍጻሜ ከውኑ ኩልና ለዚህ ካህደር ጣና ቦታ በመራታ ሃይማኖትን ለባስያን ተሰሚው ናብ ናይ ሺክ ሙላ ቦታ ይፈድለውሙ ኩልና ንኽብሮም አፍ ንበል
Right, Sabana, Rahamazin, Rishi, Rakulo, Ezi, Military Zara, Sokudu, Nidre, what are the Roman, the Cycle Island, what are the Jaira, the Banati, the Baru Israel, Wahara, Senin, Wadawur, Jumrah, Al-Alam, Senin, Dawud, Barakat, Dua, Zibir Tizam, Setelah በርባዕተ መኣዝን ምሽት ወፅዓ እዚ ክቡር ዳንያ ብውፅእነቶም ይባርክዎ ኣለዉ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስርዓተ ቡራኬ ፈጺሞም ከምቲ ሕግን ስርዓትን ዘማለሙ ዝእዝዙ ናይ ሽግ መወልዒ ባሪኾም ንክቡር ኣመሓዳሪ ዞባ ማእከል ይህቡ ኣለዉ። ስርዓተ መውላዕ ናይ ሽግ በዚ ሰዓት እዚ በቃል ይፍጸማሉ። ብብፅዕነቶም ባሪኾም ንክቡር ኣመሓዳሪ መወልዒ ሽግ ይህቡ ኣለዉ። ከምቲ ኣብ ትምህርቲ ይኹን ኣብ ጸሎት ተባሂልና ጸንሐ እዚ ክቡር በዓል እዚ ንድሕነት ነፍስናን ስጋናን ዝዕቅብን ዝረድእን ኣልመስቀል ክቡር ከምዃኑ ፍጻሜ ስርዓት መስቀል ዝትግበር ከዓኒ ንድሕነትናን ዝርየትና ከምዃኑ ኣብ ቅዱሳት መጽሓፍትና ዝኣስበዩ ናይ ሽግ ምውላዕ ፍጻሜ ዝትግበር ኣሎ።
ክብርን ምስጋናን ንዑ ይኹኑ። መንፈሳውን ሃገራውን በዓልና በዓለ መስቀል ኣብዚ ተፈፂሙሎ ነዚ ክቡር በዓል እዚ ንምዕራግን ነዚ ክቡር በዓል እዚ ሓጎሶም ንምግላፅን በጣም ሰናይ ዝኸበቡ ብፁዓን ኣቦታት ሊቃነ ጳጳሳት መራሕቲ ሃይማኖት ከምኡውን ሰበስልጣን መንግስትን ዕዱማት ኣጋይሽን ብዝያዳ ከዓ ምምሕዳር ዞባ ማእከል ከምኡውን ፖሊስ ዞባ ማእከልን ፀጥታን ካብ ቤት ፅሕፈት ፕረዚደንት ካርታ ሓበሬታ ከምኡውን ከኣባሎም ነዚ ሽልማት ዝሃበ ወካልካዳ ተሰዓየን እነዚ ስቴት ዝዳለውን ናይ ለበስቲ ተሸለሙ ተወሰና ከምኡውን ሰብተራ ኣድባራት ነዚ ክቡር በዓል እዚ ብሓፈሻ ኩሉ ምስ እግዚአብሔር ነዚ ክቡር በዓል እዚ ብምድማቕ ኣንስናዊኩም ብስም ቤት ፅሕፈት ቅዱስ ሲኖዶስን
Thank